الله الرحمن الرحيم. ምስጋናን ሞጎስን ንጎይታ ረቢ ኣላህ፣ ሰላምን ርህራሄን ናብቶም ፍትውን ፍቁርን መልእኽተኛ ጎይታ ረቢ ሙሐመድ صلى الله عليه وسلم. أعوذ بالله من الشيطان الرجيم. قل إن صلاتي ونسكي ومحياي ومماتي لله رب العالمين. ስግደተይ፣ ኣምልኾተይ፣ ህይወተይ፣ ሞተይ ንጎይታ ረቢ ኣላህ ፈጣሪ ዓለማት እዩ በሎ። ሱረት ኣልኣንዓም ዓንቀጽ 162። ስግደትና፣ ኣምልኾትና፣ ጾምና ኩሉ ንጎይታ ረቢ ኣላህ ንገብሮ። እዚ ድማ ተውሒድ እዩ። ኩሉ ኣምልኾት ንብሕታዊ ጎይታ ረቢ ኣላህ ምግባር እዩ። ተውሒድ ዝተፈጠርናሉ ዕላማ እዩ። وما خلقت الجن والإنس إلا ليعبدون። ጋኔናትን ሰባት ንዓይ ንኸምልኹ እዩ ዝተፈጠሩ ይብል ጎይታና ልዑል ረቢ። ተውሒድ መሰረትና እዩ። ጠጠው ንብለሉ ባይታ እዩ። ዓንዲ ሕቆ ኣምልኾትና እውን እዩ። ንኸምኡ እዩ ኣማልኽቲ ጀካ ረቢ ኣላህ ዘምልኹ ስርሖም ኩሉ ይድምሰስ ይብል ጎይታ ረቢ። ተውሒድ ዓይነታት ኣለዎ። እቲ ቀዳማይ ተውሒድ ሩቡብያ ይበሃል። እሱ እውን ጎይታ ረቢ ፈጣሪ፣ እንጀራ ወሃቢ፣ ማይ ኣውቃዒ፣ ዘንብር፣ ዘምውት ንምዃኑ ምምስካር እዩ። እዚ ዓይነት ተውሒድ ጎይታዊነት ክንብሎ ንኽእል ኢና። እዚ ዓይነት እውን ዳርጋ ብዙሓት ሰባት ዝሰማምዕሉ፣ ኣብ እዋን መልእኽተኛ ጎይታ ረቢ ሙሐመድ صلى الله عليه وسلم እቶም ዝነበሩ ቀቢላ ቁረይሽ ነዚ ኣይነጸግዎን። قل من يرزقكم من السماء والأرض፣ መን እዩ ካብ ሰማይን መሬትን ሽሻይ ዝህበኩም? أمن يملك السمع والأبصار፣ መንከ መስምዒኹምን መርኣይኹምን ዝፈጠረ? ومن يخرج الحي من الميت፣ ካብ ዝሞተ ህያው ዘውፅእ መን እዩ? ويخرج الميت من الحي፣ ካብ ህያው ዝሞተ ዘውፅእ መን እዩ? ومن يدبر الأمر፣ ንምዃኑ መን እዩ እዛ ዓለም ዘመሓዳድሮ? فسيقولون الله፣ ብርጉጽ ጎይታ ረቢ ኣላህ እዩ እዮም ክብሉ። فقل أفلا تتقون፣ እንታይ ደኣ ረቢኹም ዘይትፈርሑ? ንምንታይ ደኣ ምስኡ ካልእ ኣማልኽቲ ትግዝኡ? እቲ ካልኣይ ዓይነት ተውሒድ ኡሉህያ ይብልዎ። እሱ እውን ጎይታ ረቢ ኣላህ እሱ ጥራይ ብሓቂ ተገዛኢ፣ ንዕኡ ጥራይ ኣነጺልካ መግዛእቲ ክትገብረሉ። إياك نعبد وإياك نستعين፣ ንዓኻ ጥራይ ንግዛእ፣ ካባኻ ጥራይ ሓገዝ ንላቦ። እዚ ተውሒድ ኣልኡሉህያ መለኾታዊ ክንብሎ ንኽእል ኢና። ሳልሳይ ክፋል ዓይነት ተውሒድ ኣስማእ ወሲፋት ይበሃል። እዚ ማለት ጎይታ ረቢ ኣላህ ኣስማታትን መግለጺታትን ኣለዎ። እዚ እውን ዝረጋገጽ ባዕሉ ጎይታ ረቢ ወይ ድማ መልእኽተኛኡ ሙሐመድ صلى الله عليه وسلم ኣብ ቁርኣን ወይ ድማ ኣብ ሓዲስ ኣብ ዘረጋግጹሉ ምርግጋጽ ወይ ድማ ምንጻል ማለት እዩ። ስለዚ ንሕና እውን ብቕኑዕ መገዲ ጎይታ ረቢ ካብ ዝበሎ ወጻኢ ካልእ ዘይምባል ወይ ምምስሳል ወይ ዘይግብኡ ምግላጽ ወይ ተመሳሳሊ ምንጽጻር ክንጥንቀቕ ይግባእ። ጎይታ ረቢ ኣብ ቁርኣኑ ዝስዕብ ይብል፣ ليس كمثله شيء፣ ጎይታ ረቢ ኣላህ ዝመስሎ የልቦን፣ وهو السميع البصير፣ እሱ እውን ጎይታ ረቢ ኣላህ እቲ ሰማዒ እቲ ረኣይን እዮም። ዓንቀጽ 11 ምዕራፍ ምምኽኻር ሱረት ኣሹራ። ብሓፈሽኡ ተውሒድ ማለት እታ ፈለማ ቃል እያ። ላ ኢላሃ ኢላላህ፣ እሳ እውን ከሊመቱ ተውሒድ፣ ናይ ተውሒድ ቃል እትበሃል እያ። ንምንቲ እዚኣ ቃል እዚኣ ላ ኢላሃ ኢላላህ ጎይታ ረቢ ብዙሓት መልእኽተኛታት ለኣኸ? ንምንተኣ ፈጣሪ ፍጡራት ፈጠረ? ቅዱሳት መጻሕፍቲ እውን ኣውረደ። ኣህዛብ ኣብ ክልተ ተመቐሉ፣ ኣመንቲ ከሓድቲ። ብኣኣ ክትነብር፣ ንዓኣ ክትብል፣ ክትመውት፣ ክትስዋእ። ቀዳመይቲ ጻውዒት፣ ቁልፊ ናይ ጀነት፣ ናይ መጨረሻ ቃልና እያ። ኣብ ክልተ ዓንድታት እዩ መሰረታ። ላ ኢላሃ ኢላላህ ክልተ ዓንድታት ኣለዋ። ላ ኢላሃ ቀዳማይ ዓንዲ፣ ብሓቂ ዝምለኽ ጎይታ የልቦን። ካልኣይቲ ዓንዲ ኢላላህ፣ ጀካ እቲ ጎይታ ረቢ ኣላህ። ኣያታት፣ እነታት፣ ኣሕዋት፣ ኣሓት፣ እዘን ክልተ ዓንድታት በርቲዕናን ኣበርቲዕናን ንሓዘን ንንከባኸበን ከይፈርሳ ንምእንቲ። ንምንታይ እንተበልኩም፣ ንላ ኢላሃ ኢላላህ ዘፍርሱ ካብ እስልምና ዘውፅኡና ነገራት ስለ ዘሎ። እሰን ድማ ሓደ፣ ምስ ጎይታ ረቢ ኣላህ ካልእ ኣማላኺ ምግባር ምሕዋስ። ካልኣይ፣ መንጎኛ ኣባኻን ኣብ ረብኻን ምውሳኽ ምእታው። ሳልሳይ፣ መገዲ ከሓድቲ መገዲ ሓቂ እዩ ኢልካ ምእማን፣ ምሙጋስ፣ ምጽዳቕ፣ ምስኦም ምትሕጋዝ፣ ኣንጻር እስልምና ምስራሕ። ራብዓይ፣ ብእስልምና ምልጋጽ፣ ንሕግታቱ ምንዓቕ፣ ንሰዓብቱን ምስሓቕ። ሓምሻይ፣ ማሕላ ብደይ ጎይታ ረቢ። ሻድሻይ፣ ልክዕ ከም ጎይታ ረቢ ወይ ምስ ጎይታ ረቢ ክትፍቱን ሓደ ተመሳሳሊ ንምግባር ፍታን። ሻብዓይን መጨረሽታን፣ ኣብ ወፍሪ ኣስማት ክትስዕብ፣ ክትሰርሕ፣ ክተተባብዕ። ጎይታ ረቢ ሰዓብቱ፣ እምነቱ፣ ተኸተልቱ፣ መልእኽተኛኡ፣ ፈተውቱ፣ ብጾቱን ኣስላም ብሓበራ ይግበረና። ኣሚን። وصلى الله وسلم على نبينا محمد، وآخر دعوانا أن الحمد لله رب العالمين.